ሰላም፣ እንታይ ኢና ንሰምዕ ኣለና? ኣብ ኤርትራ እቲ ኤርትራዊ ብመንቀሳቐስን ብገለን ቱቦኡ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ። እዚ ቪድዮ እዚ ንመላእ ኤርትራውያን፣ ብፍላይ ድማ ብሕጻጽ መዓስከር ስደተኛታት ጌርኩም ናይ ትግራይ ኣደ ፍቕሪ፣ ናይ ትግራይ እኽሊ ጥዒምኩም። ሰብ ኮይኑ እዩ ተረኺቡ ማለት እዩ። በዚ ምኽንያት ድማ መንግስቲ ንሓደ ዓመት ዝኣክል እዩ ኣሲርዎ ዘሎ። ከምኡ እውን ነዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘሕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮ ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ጌርኩም ጀምርዋ። ንኸድ ናብ ቪድዮና። ሰላም ኣብ ህይወትካ ክትነብር ተደሊኻ፣ ኣንነትካ ከምዚ ጽፍርኻ ምሽ ቁርጽ ኣቢልካ ትድርብዮ ኢኻ፣ ኣንነትካ ኸኣ ደርብያ። መብዛሕትኡ ሰብ ከፊእዎ ዘሎ እኮ ኣንነት። በቃ ኣነ በዓልቲ ቤተይ ክትርድኣኒ ኣለዋ፣ ከኽብሩኒ ኣለዎም፣ ክሰምዑኒ ኣለዎም። ዘይግብኣኒ ንዓይ፣ እዚ ድዩ ዝግብኣኒ ንዓይ? ትጽቢታት ኣይተብዝሕ። ንሱ እንታይ ዘይተንብበኒ? ኣነ እኮ መን መሲልኩም እንዳበለ ኣብ ጭንቂ ዝነብር ብዙሕ እዩ እሞ፣ ኣብ ዓለም ሰላም ክትነብር ተደሊኻ ትጽቢታትካ ቀንስ። ኩነታት ተወሃሃዶ፣ ምስ ሰባት ተወሃሃድ፣ ካልኦት ሰባት ከኽብሩኻን ክርድኡኻን ትደልዮ ኩሉ ክገብሩልካን ኣይትጸበ። እዚኣ ከምተን ጽፍሪ ቅንጥብ ተቢልካያ እዛ ኣተሓሳስባ እዚኣ፣ ርግጸኛ እየ ሓጎስካ ምሳኻ። ሓመድ ገዛውተይ ያነ ዝናፊቀ መፂኣ ኣነ። ሽያ ከስተማቕሮ ድልየ ኣለኹ። ያ ሽታ ዝሓመድ ያ ኣነ እዚኤ ናፊቐ ነይረ። ያ ገዛውተይ ኣብ ዓይነይ ትረኣየኒ ነይራ። ያ እዚ ንፋስ እዚ ያ መሳድድተይ ንዓይ የማስሎም። ያ ኣይነገርካዮም እንዲኻ ከም ድመጻኻ ስድራ? ሳርፕራይዝ ክገብሮም። እንታይ እዩ ሳርፕራይዝ ክገብሮም? ሃንደበታዊ ወደቓ። ቤላ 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 ቤላ፣ ዋይ ባጤንጋ፣ ዋይ ባጤንጋ። ከመይ እሞ እቲ ዓዲ ባጤንጋ ዓዲ? ያ ከምዚ ኮነ እቲ ዓዲ፣ ያ ከምዚ ኮነ እቲ ዓዲ። ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና። ወይስ ዕፋና? መጻ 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 መጻ። ንመን ንመን ንመን? ዕፋና። ክንደይ ወዲ እዩ? ኣርባዕተ ናቕፋ። 40 ናቕፋ። 4000። 4000 ናቕፋ። በቲ ጀብጀብ። መን እዩ ጀብጀብ? ቤንጀ። ቤንጃሚን እሞ ማጓ እንድዩ። ላጽዮሞ ድዮም? ዋ፣ እታ ሻቆይ ካብ ቀደሙ። ጀብጀብ ከሎ እንድየ ዝፈልጦ፣ ሕራይ። ከመይ እሞ እታ ዓዲ ባጤንጋ ዓርከይ? ከመይ እታ ዓዲ ባጤንጋ? መጀመርታ ገለገለ ምስ ደከልካ ተረዲኻ ኣለኻ? እዋ። መሕለዊ ነብስኻ ኮልት ገለ መለ ክህልወካ ኣለዎ። ተረዲኻን? መሕለዊ ነብሲ። መሕለዊ ነብስኻ። ትገዝእ ማለት ድዩ? ትገዝኦ። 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 ምስ ክንደይ እዮም ዝብሉኻ፣ ከምዚ ናይ ፋታ። ተረዲኻኒ? ኮልት ደልየ ምስ በልካዮም ምስ ክንደይ። እንታይ ምስ ክንደይ? እቲ ጠያይት። ምስ ክንደይ ይብሉኻ። ተደሊኻ ምስ ትሬንታ፣ ተደሊኻ ምስ ኮራንታ፣ ተደሊኻ ምስ ጭኳንታ፣ ተደሊኻ ምስ ሳንታ። ሕጂ ኣነ ጸላእተይ ውሑዳት ስለ ዝነበሩ ምስ ትሬንታ ገለገለ እየ ዝጠልዕ። እዋ፣ እንድሕር ትስሕቶ ኮይንካ ካብ ትሬንታ እውን ተስሒትካ። ንሱ ደኣ ኣብዚሑ የውፅኦ። ኣብዚሓ ተውፅኦ። ኣብዚሑ ከውፅኦ ክእል እንድዩ። ወይ ስደት፣ ወይ ስደት። ዋይ ባጤንጋ ዓርከይ። Anyway, anyhow, there is something. Oh my God. ሕጂ እንታይ ኣሎ መሲልኩም? ኩሉ ግዜ ኣነ ግርም ዝብለኒ ገለ መለ፣ እታ ኣማሓዳሪት ናይ ገዛውቲ ገለ፣ ናይ ገጀረት፣ እታ ኣማሓዳሪት። ናይቲ ዓዲ? ኣማሓዳሪት ገለ ከምዚ ናይ ገጀረት፣ ከምዚ ናይ ቲራቮሎ ገለ መለ ገለ ገለ። ተረዲኻ ኣለኻ? ንሳ ኣብ ኣፍ ደገ ገዛ ታንክ ኣላታ። እንታይ ታንክታ? እንታይ ትዛረብ ኣለኻ? ኮድ ሓደ ናይ ውልቂ ማለት ድዩ? ቦሎ ክላውድዮ ገለ ትገብር? ኑክታ ድዩ? ላይፍ እምበር። Anyway, anyhow, there is something. Oh my God. እዚ ቪድዮ እዚ ንመላእ ኤርትራውያን፣ ብፍላይ ድማ ብሕጻጽ መዓስከር ስደተኛታት ጌርኩም ናይ ትግራይ ኣደ ፍቕሪ፣ ናይ ትግራይ እኽሊ ጥዒምኩም፣ ፈቐዱ ኣውሮፓን ካናዳን ኣብ ዝለዓለ ብርኪ ኣብ ዝሓሸ ህይወት ትርከቡ ንብምልኦኹም ኤርትራውያን፣ እዛ መልእኽቲ እዚኣ ንዓኹም ትኹነለይ። ዝገበረልካ ግበረሉ ወይ ድማ ንገረሉ እዩ። ኣሕዋተይ፣ ኣሕማቕ ኣለና። ሕጻጽ ገባሪት ጽቡቕ፣ ሕጻጽ ዝዶ ትፍደ? ኣብዚ ሕዚ ግዜ ኣብ ሕጻጽ ኣስታት 16,000 ተመዛቢሎም ዝርከቡ ወገናት ኣለዉ። ኣስታት 1,700 ኣብ ኣፍ ሞት ይርከቡ። ካብዚኣቶም ድማ ብሕሱም ጥሜትን ብዘስካሕክሕ መንገድን ተሰዊኦም እዮም። ኣሕዋተይ ርድኡና፣ ከም ዘርኢ ንጠፍእ ኣለና። ሰላም ሰላም። ኣብ መላእ ዓለም ትርከቡ ዲያስፖራ፣ ኣብ ውሽጢ ዓዲ ዘለኹም ኩልኹም ማለት እዩ፣ ኣብ ሕጻጽ ኣጋጢሙኒ እዩ። ከቢድ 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 ጸገም እዩ። ህዝብና እንደገና ንሕና ከይበጻሕናሉ ማንም ክበጽሐሉ ይኽእልን እሞ፣ ኣብ መላእ ዓለም ትርከቡ ተጋሩ ኩልኹም እጃምኩም ክተወፍዩ፣ ብምሉእኹም ድምፃውያን፣ ጋዜጠኛታት፣ ቲክቶከራት ኩልኹም ድምፂ ህዝብኩም ክተስምዑ፣ ህዝብና ኣብ ሕፃፅ ገጢምዎ ነገር ከቢድ ስለኾነ፣ ከቢድ ህፁፅ ምላሽ ዘድልዮ ስለኾነ፣ ኩልኹም ክትሳተፉ፣ እጃምኩም ክተወፍዩ፣ ንህዝብና ሓጊዝና ካብዚ ችግር እዚ ክነውፅኦ ብትሕትና ይጥይቐኩም። የቐንየልና። ኣብ ኤርትራ እቲ ኤርትራዊ ብመንቀሳቐስን ብገለን ቱቦኡ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ ኣዋልድ ምንጥል፣ ኣዋልድ ከም ድሌቱ ኩሉ ነገር። ምኽንያቱ ካብ ደገ እንዲኻ መጺኻ። ካብ ደገ ገንዘብ ተለካ ዳ ኩሉ ፈትወካ፣ መን ከጸልኣካ? ምስኪን ጽልእሉ ኣዲኡ ትደፋእ፣ እቲ ኣሕዋት ዘይብሉ፣ እቲ ብድፋዕ ዝኽርትት ደሎ ኣዲኡ እኳ ኣይትፈትዎ፣ እንታይ ደኣ ክትፈትዎ ደኣ? ሕሰብዎ እሞ ትጓሂ። ስኻ ካብ ደገ መጺኻ ዕልልታን ደበላን። እቲ ካብ ድፋዕ ዝመጸ ከመይ ዝበለ ጅግና ንሃገሩ ደው ዝብል ካላሽኑ ዓጢቑ ካላሽኑ ተጎብጊቡ ዝሓድርከ መን ክሪኦ? መን ጥምቶ ደኣ? ምስኪናይ ብ400 ብ300 ናብራ ድዩ ዘሕልፍ? እዚ ዶ ኣይኮነን ናብራና? ብ400 እስኻ ሽዑ ካምቻኻ ጌርካ ኣብ ኣስመራ፣ ሄይ ኣስመራ ኣለና፣ ኣስመራ ተወሊድናሉ ኢና። ንዓና ኺድ እስኻ። ሕሳብ ፋራ ወዲ ፋራ ስቕ ኢልካ ሕጂ ትኸዶ ዘለኻ። ኔርናዮ ተወሊድናሉ ዓቢናሉ ኢና። ቃንዛ ህዝብና ንፈልጥ። ኣይተሽክዓናን ኢኻ። ኣስመራ ኾንካ። እቶም ኣብኡ ዘለዉ መሳኪን ተን ኣዋልድ ክምርዓወን ኢሎም እዚ ኩሉ ዓመት ሒዞመን ዝጸንሑ፣ እስኻ መጺኻ ምንጥል። ረኣይዎ ትጋጥሙ ዘሎ። እቲ ዋጋ ዝኸፈለኸ፣ እቲ ዘገልገለኸ፣ ርእሱ ድኒኑ ኸይድ። እቲ ካብ ደገ ዝመጸኸ ፍንጭራዕ ይብል ከም ድሌቱ፣ መን ክሓቶ? ወላ ሓደ። ካብ ደገ እየ መጽየ። ፖሊስ እንታይ ክብሎ? እንታይ ክብሎ ደኣ? ነብር። ኸይድ። ኣለካ ድዩ? በለጸኛ ተኾንካ ኣብ ኤርትራ ትነብር ኢኻ። ናይ በለጸኛታት መድረኽ እዩ ተፈጢሩ ዘሎ። እንታይ ኮይኑ ዘይጠዓሞም እዞም ወተሃደራትና? ኤርትራ እቲ ውሽጢ ዘሎ ካብቲ ሃገር ክሃድም ይደሊ፣ እቲ ብደገ ዘሎ በለጸኛ ኣብኡ ከይዱ ከሽኮንድር ይደሊ ክልተ ወርሒ ዘይትቕመጥ ደኣ ኣብኡ። ዓድኹም እተዉ። ደለዉ ዶ የቕሰልካስ ንሕና ክንኣቱ? እንታይ ዓይነት ልግጫ እዩ? ክንዛወር ኢልና ክንኣቱ ዲኻ ደልየና ዘለኻ? እቶም ኣብኡ ዘለዉኸ ኣየደንጉጽኹምን? ከመይ ዓይነት ሕልና እዩ ዘለኩም? ምስክነይቲ ኣደ በዚ ገጽ ኣማዳ መሲሉ ኣዴታትና በዚ እቲ ህዝቢ ዓቕሉ ጽቢቡ ዝበልዖ ስኢኑ። ዋዕ! ራብዐይቲ ማለት። ራብዐይቲ። ኣባኹም ንኺድ። ብደይ ድንግላ ተጸንሓኩም እንታይ? እንታይ ንዓኹም እንታይ ትመልሲ? ኣብዚ ግዜ እዚ ኖርማል እንዲ። እታ መልሲ ከኣ እሳ እያ ነይራ። ኖርማል እያ ነይራ? ኖርማል። ኖርማል እያ ነይራ? እስከ ወላ ሓንቲ ይፍጠር። ዘመናዊ እኮ ኣይኮነን፣ እዚ ውልቃዊ ኣተሓሳስባ ናይ ሓደ ሰብ እዩ እምበር እዎ፣ እሞ ኣነ እኮ ክሕግዘካ ኢልና ናብ ዘመናዊ ኪድ ኢለካ እምበር፣ ወላ ሓንቲ ኣይፍጠርን። ብድንግልና ከይዳ ዶ እንታይ ይፍጠር? እንዲ ሓቂ። ወላ ሓንቲ እሞ መልሲ ኣይኮነትን። ግድን እዩ ዝኾነ ነገር ዝፍጠር፣ ግን ቶለሬት ትገብሮ እምበረይ፣ ግዴታ እዩ ዝኾነ ነገር ዝፍጠር። ወላ ሓንቲስ መልሲ ኣይኮነትን። ሓቂ ድዩ? ብርእሶም ክሰይሮም። ዋ፣ ጽናሕ፣ ክተሓሓዘካ። ከመይ ማለት? ማለትሲ ሓደ ወድስ ነታ ሰበይቲ ኢሉ ዝምርዓዋ ዘላ ጓል ብድንግልና ብዘይ ምጽናሓ ዝኾነ ኖርማል ስምዒት ክስምዖ ይክእልኒ። ግን ምሻለካ ናይ ምምዘን ዓቕምኻ ሓፍ ኣቢልካ፣ ምናልባት ኣነስ ከምዚ ገይረ እንድየ፣ ከምዚ ዓይነት ህይወት ነይርዋ እንድዩ፣ ናባይ ከም ትመጽእ ከይፈለጠት ዝገበረቶ እዩ ዝብል ምስምሳት ጌርካ ትቕበሎ ደኣ እምበር፣ ወላ ሓንቲ ዘይክስምዖ ይክእልኒ ንሓደ ሰብ። ሰበይቱ ብኻልእ ወዲ ተተንኪፋ ዝጸንሐት ጓል ክምርዖ ከሎ ድብል ሓሳብ ኣለና። እሞ ንኣብነት ሕጂ ሲ ውልቃውነት ኩሉ ሰብ ሲ ኣይ፣ ንምብርህራህ እዩ እምበር፣ እወ። ኖ፣ ኖ፣ ኣይትጋግ። ማለተይ ኣብ እዚኦም ሰባት እዚኦም ሕጂ ንበሎ፣ ኖርማል ንመበሊቱ ሲ ቅድሚ ሕጂ ዘይፈለጡ ድዮም ነይሮም? ፈለጡ በኋላ ይኹኑ። እንድሕር ዝፈለጡ ኮይኖም ንዑ ኖርማል እዩ። ኣይተረዳእክንን ቪድዮ። ዋላ ቅድሚ ምምርዓዎም ሲ፣ ተረዲእክኒ? ዋላ ቅድሚ ምምርዓዎም ሰበይቱስ ዲስቨርዥን ምዃና እንተ ደኣ ፈሊጡ ሓደ ወድስ ዋላ ሓንቲ ኣይስምዖን እዩ ክንብልስ ኣይንኽእልን ኢና። ርግጸኛ? እወ፣ ኔቸርሊ ከማን ክስምዓካ ኣይክእልን እዩ ኖርማል። ኣብዚ ግዜ እዚ? ኖርማል ኣብዚ ግዜ እዚ ኢልና እኮ ነገራት እኮ ባዕልና እንታይ ንገብሮም ኣለና መስለካ? ከምዚ ዘመናውነት ክነምጽእ ክንብል ሲ? ኣብዚ ግዜ እዚ ኢልናዮ እምበር። እወ፣ እቲ ወዲ እኮ ወዲ ምዃኑ ይተርፎን እዩ። እወ፣ ዘመናውነት ክነምጽእ ክንብል ባይዘ ክንፎክስ የብልና። ካልእ ገይሩ ስለ ዝመጽእ። ብራዛ ዓርከይ ማዕረ። ንኣሞንካ? ብራዛ ዓርከይ ማዕረ። ሕጂ በቃ ብድንግላ ዘይጸኒሓትካ ገለስ ወይ ሓንቲ ስማዓካ ንዓኻ እስማዓኒ እምበር ተኾይኑ። እንደ ይስማዓኒ። ግን ኣነ ዝገበርክዎ ነገራት ስለ ዝርኢ ምስኡ የደቃቕሶ ነገር ተናዲደ። ከም ሓሳብ እኮ ጽብቕቲ እያ። ዋላ ሓንቲ እኮ፣ ዋላ ሓንቲ ኣይገብርኒ እኮ ጽብቕቲ እያ። ኣብ ስምዒት ግን ኖ፣ ስለ ፍቑራት እንድሕር ጸኒሕካ እኮ ተረዳዲእካ ኢኻ ኦሬዲ ናብቲ ሓዳር ሓሳብ ትኣቱ። ንወሃብ ይጢ ደሓን፣ ኣብቲ ባህላዊ ሕጂ ኣብ ናተይ ሓሳብ እንታይ ኣሎ መስለካ? ኖ፣ ሓሳብ እያ ኣጆም። ሕጂ ከም ትብሎ ዘለኻ ንሓደ ወዲ ግዴታ እዩ ይስምዖ እዩ። እዋ። ዝስምዖ ኮይኑ ናትካ ዝስምዓኒ ትጽቢት እንተጸኒሕዎ እዩ። ሓደ ሓደ እዋን ትጅምሮ ሪሌሽንሺፕ ግን ደይ ትጽበየሉ። እወ፣ ተረዲእካ እስኻ ትገብሮ። እዚ፣ እወ፣ ማለተይ ሲ፣ ቴንሽን ኣይትገብርን ኢኻ ብዛዕባኡ። ሓሳበይ እንታይ መስለካ ጤነይ ዝብለካ ዘለኹ? ኣብ ናይ ጓልን ወድን ድንግልና ናይ ሕልና ዘይኮነስ ኣብ ስጋ ምልክት ኣለዋ ጓል። ኣረ። ተረዲእካኒ? ላላ። ኣብዛ ትፈልጥኒ ኣብኣ ምስ በጻሕኩ ገለ ሰብ ኣይኮንኩ፣ ንዓይ ከተዋርድ ዲኺ ስኻ ኣድያ ጓላ ነይራ እያ። ሲሪየስ ኣብኡ ምስ በጻሕኩ ማማ፣ ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። እዋ! ሰብ ኣይኮንኩን ኢለ። ናይዛ ሰብ ኣይኮንኩን ነግረካ ትዕልም። ኣይ። ክብራት ተዓዘብትና፣ ምስ ትፈልጦ ማማ ብዙሓ ኣይተስርሓካን እያ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ። እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ክወልድ ስለ ዝብል ነበርኩ ሰማያዊ። ወዲኢ ክደሊ ነርኪ? ኣይኮንኩን። እዋ። ኣቦ ክደሊ ነይሩ። ደሓን። ሓቂ ዘረባ ምሽ? ንመጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርቢ ምስ ጀመርኪ፣ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ። ሓንቲ ዶ ሓዝኩዋ እሞ ግጥሚ? ዋጢርኒ እንድዩ፣ ዋጢርኒ። ሕክያ ከተሕኪ ኢለ ኢልክስ ግጥሚ? በቃ። ሕራይ። ብዙሕ ግዜ ትፈትዎ ኢኻ ትሰርሕ። ንሓንቲ ትፈትዎ ኣኒሜሽን። እንታይ ትገብር ኣለኻ? ኒሞ። ፋይንዲንግ ኒሞ ዶሪ። ዶሪ ይፈትዋ እየ በቃ። ዲሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበይ። ዝክሮ እየ። ኣይወ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣላቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጸይ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ ስራሕ ደኣ መን ክርእየልኪ? ወላ ሓደ መን ከይወስዶ። ደሓር ከኣ ንርእዮ ኢና ዘለና ጆስ ሓወይ። ኣብዚ ኮፍ ትብሊ ከለኻ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ ኣታ ጆሲ፣ ዘይሎም መዓልቲ ዘይተራኸብና፣ ሰኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፍ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ነይ እስከ። ስምዕኒ፣ እንታይ ደለኪ ስራሕ ክገድፍ? ጫማ ከስፊ ጸኒሐ። ከተስፊ ወላ ክትወሪ? ኣቲ ቆልዕ ዕዘበኪ ኣለኹ ንዓኺ። ኣታ ሰመረ ሓወይ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺኡኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ። ኣታ ሰመረ እሞ ምስ ሄለን እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንዳበለኒ፣ እንታይ ደለኒ ምሳይ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ቀረበኒ እሞ ክሸኽትኽልካ እየ ካራ። ውይ፣ ካራ ትሸኽትለይ። ኤልሳ ፍውስቲ፣ ኣቲ ገለ ከይትብሊ ክጉብጉበኪ እየ፣ ከም ብጥስቲ ከምዚ ናይ ደርሆ ክጉብጉበኪ እየ፣ ኤልሳ። ቀረበኒ ኣበራ፣ ዓንጃል ፋራ፣ ቀይሕ ፋራ። መን? ብጣዕሚ ኢኻ ዘይትኽእል እምበር፣ ምድራብ ደኣ ትኽእሎ እንዲኻ። ኤልሲቲ ከም ሓሳብ ማለት እዩ። ደኺምና ኣለና። ኣነ ንስኽንሲ ሞያ ኣለና፣ ከመይ ዝበልና ገጠምቲ ኢና እሞ፣ እንታይ ኮይንና እቲ ሞያናስ ኣብ ፍቕሪ ዘይንጥቀመሉ? ኤልሳ። ኢልካ ኣበራ ዓይነይ? ብጣዕሚ። ኣበራ ቅቡእ። እዎ። ኣበራ ሽኮር። ቤት። ትኽክል ኢልኪ። ጀምር በል። እሞ በቃ ብሞያና ይኸውን ዘሎ። ኤልሳ፣ ኣውፅእዮ ክዳንኪ፣ ንኸይድ ናብቲ ዓራት። ተደሊና ሰብ ንበል፣ ተደሊና ቋሕ ኢልና። ትኸውን ድያ? ኣላ በራ ፋራ፣ ቅድም ንስኻ ኣውፃዮ። ኣንታ ሓሪፍ። ኣቲ ክፍእቲ፣ ካብ ቀደም ካብ ጥንቲ፣ ሕጂ እሞ ተዛረቢ፣ ክሸኽተልኪ እየ ቀስቲ። ኣበራ ኣይቃር። ገራሚት እያ እዚኣ ግጥሚ እዚኣ። ማይ ጋድ፣ ምሳኺ ክበኣስ ክብል እኮ ወዲ ናዙ ዘይገጥማ ግጥሚ ገጢመ። ኣታ ቀይቃር፣ እንታይ ግጥሚ ክትገጥም ወደይ ሳ? መን ቀይቃር? እዚ ሪኢኻ ክሰቲ ምሲኻ? በዚ ገይረ ከይትርባዕካ ርእስኻ። ሓረ? ኣታ እንካ ሓዞ። ኤልሳ ፋራ መሓዛ ክብረት፣ ሕጂ እሞ ተዛረቢ። ክወድቀኪ እየ። ትወድቀንዋ፣ ካብ ናተይ ዝዓቢ ከብዲ ሒዝካ። ስመና። ከመይ ኢኻ ግራ ደማ እንተ አ? መጻጽየ ዶ? ማራ። ኣበራ ዓይኒ። ከይደ ዘለኩ ኮንኪ። ከምኡ ከ? ዝም በይ። ክብሪ። ትቕበል ዝም በይ። ዝም በይ በፂሕ ከሎ። ኣዛ ተይ መዓልቲ እዩ። እውይ፣ ኤልሳ ክፍእቲ። ብጭቕ ከይትብሊ ሕጂ፣ በጭቕ ከይብለካ፣ እቲ ክፍእቲ ሰፈር ጨርቂ። እታ ጮንጋዓ ቢራ ሕለፍ ጥራይ እቶ መደቀሲ ሕለፍ። ኖ፣ ኖ፣ ኤልሳ፣ ኖ፣ ሕጂ ደቂስና ደኣ እሞ ተረብርብና ኢኻ፣ ያ? ኖ፣ ከቢድ እዩ። ተደቅስ ደኣ፣ ኣብዚኣ ጸኒሕ ንእሽተይ፣ ኤልሳ ኣፍቲ። አ? ክርእየካ እንደ ጎታት፣ ክርእየካ እየ ጎታት እናበልካ ትመጽእ። ኖ፣ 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 ኣታ ከይደ ኣለኹ። ኖ፣ እንታይ ኹን ሂማኔር ትገብር? በራሕ ዲኻ ከምጢ? አ? ሸያ። ናቱ ብጨጉርኻ ዘይትተኣማመን። ጽፍርኺ እንታይ? ሄይ፣ ከመይ ኢኺ? ደምባው ድዩ ኢልካ ከም ናይ ክብረት? ካብ ናተይ ዝነውሕ ጨጉሪ ዳ ኣለካ። እንታይ እሞ ተተሓስበሉ እዩ? ከይትዛረቢ። ሓንቲ ግጥሚ ናይ መወዳእታ። ሕጂ ኸኣ? መደቀሲ። ኣበራ ዘይትገፈኒ። ኤልሳ። ኤልሳ ምስ ዓንፎሳ። ዜማ ክገብረልካ ኢለ። ግጥሚ ክብሪ ኣለዎ። ክፍእቲ። ታራ። ታራ። ቀይቃር። ቀይቃር። ግጥሚ ካብ ልቢ እዩ ዝፈልቕ። ኣበራ፣ ካብ ጭንቅ ልቢ። ክስመ። ኣቲ ስቕ በላ ንወድና ዝኹፍ ኣቢለ ዝበሃልኮ ገጣማይ። ውይ፣ ብጣዕሚ እንዲኻ ከዓ ገጣማይ። እሺ። ኤልሳ፣ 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 ፈውሲ ጣዕሳ። ዘይብላ ኣበሳ። ዘይብላ ኣበሳ። ሓፍቲ ንወዲ ጉምሳ። ሓፍቲ ንወዲ ጉምሳ። ሕጂ እሞ ተዛረቢ። ክረግጸኪ እየ ብኻሮሳ። ምሳይ ምህላዋ ተጣዒሳ። ምሳይ ምህላዋ ተጣዒሳ። ኤልሳ። ኣታ ናብ ፖሊስ ዶ ክኸሳ? ከደት ተመሊሳ። ክኸሳ። ከይደ ዶ ናብ ፖሊስ ክኸሳ? ክኸሳ? ተኣሰሩኒ ኸ ንዓይ ብሲያሳ። ዋላ እሰሩኒ ብሲያሳ፣ ኣነስ ክኸይድ እየ ክኸሳ። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ፣ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ፣ ንስኻ እንታይ ትብል? ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦመራ ደገ ፋሸላ ገርገርና። ዋ፣ እንታይ ምልከተካ? እንታይ ምልከተካ ይኮነ፣ እንታይ ኢኻ ትሰርሕ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል ሃይማኖት ኣይብልካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። እሞ ላላላ፣ ናብ መትከልካ ሲ፣ ናብ መትከልካን ዘይመትከልካ። እንታይ እቲ ካ ናብ መትከለይ፣ ናብ መትከለይ፣ እንታይ መትከለይ? መትከል ኣለኒ። ያ፣ መትከል ኣለኒ እዩ። ኣብዚ እንታይ ትብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራ? ኩላትና ሃገራ። ሃገራዊ ኣነ ብሃገረይ ዝመጣኒ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም ብሃገረይ ከኒ ዝቃለስ ሰብ እየ። ንሃገረይ ከኒ ሕሊፈ ዝህብ ሰብ እየ ኣነ። ንሃገሩ መን ሕሊፉ ይህብ? መን ሕሊፉ ይህብ ንሃገሩ? ንስኻ ዲኹም ፖለቲካ ተዛሪብኩም ዲኹም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ኢኻ ንባዕልኻ። ኣነ ኸ በል፣ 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 ኣነ ኸ ኤርትራዊ ከም ኦሪጂናል ኤርትራዊ ኸ ቃል ኣይተዛረብኩን፣ ቃል ክገርመካ። ቃል ባ ተዛረብካ ሸዳ ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፅየ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። ኣይተረዳእንን፣ ግን ንመጀመርያ ግዜ ዝዩን ናብ ዝምምፀይ ደስ ኢሉኒ ናብ ካፌ። ውይ፣ ቅጭ። ኣንታ ዓጀውጀው እስከ ኣይትበል። ኣነ እኮ ዓባይ ሓፍታ እየ። ኳንካ ኢኻ ትሽግራ ዘለኻ? ዋ፣ ዘይሸገርኩዋ? ዋ፣ ኣታ ሓሳዊ፣ መን ድዩ 10 ሻዕ ኣብ መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መፅየ። ብሰላም ዝሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣፍልቀ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሚታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይትፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ ተዝፍተለኩም፣ እንታይ ጽቡቅ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኽን። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ፣ መቸስ ጽቡቅ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን እዮም መዓርኩ እንዶ ተጋንኖ ኣለዋ? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መፂኣ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ ይኽእል እየ። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረቢቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ እንተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሓራይ። ኦኬ፣ ቴንክ ዩ። ካብ ስነ ጥበብ ወጻኢ ግዜኻ ኣበይ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪልና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? እወ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውዳእ ኣለኻ መስለኒ። ትውዳእ። ዘን እንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወጻኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረኣይ እንዶ፣ ትብል ዶ ኣይትብልን? እተን ዘለዋ ንዓየ ሕቶ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ሓንቲ ክምልሳ ክእል እየ። እታ እታ ዝኸበረ ስራሕ ኸኣ። እታ ዝኸበረ ስራሕ ኸኣ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኳን ዘይሓተትኳን። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻኒ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ ቁሩብ ዝብላዓ ሕቶታት ምስ ረኸብካ ከኣ ተቖጢዕካ ከኣ ትገድፎ ኣለኻ። ዘይተቖጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎን ሲ ኣብዚ ድሓር ካብ 10 20 ካብ 50 30 ዲኻ ክትበኒ? ትኾንካ ብነጋቲቭ ኩሉ ትጥምቶ ዘለኻ። I mean that ኣነ ንኸምኡ ኢለ ኣይኮንኩን ከምኡ ዝገብሮ ዘለኹ። ቲክ ጌርካ ገሊኡ ኸዓ ኤክስ ክትገብረሉ ዝበጻሕኹዎ ንኣብነት እዚ ኢለ ካብ መጀመርታ ከምዚ ደገብር ነይረ። ንሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ኸዓ ከምኡ ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ሰለስተ ኣብኡ ኸዓ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ደልካ ኣለኹ? ቲክ ቲክ ጌርካ ኸዓ ናብ መጨረሻ ኸዓ ኸይድካ ኸዓ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዚአን ክምልስ ዝኽእል እየ ስለ ትብለኒ ዘለኻ፣ ክሓተካ ደሎ። ስለዚ ኣማኑኤል እውን ከምኡ እዩ ነይሩ። በቃ ኣብ ሪል ህይወቱ ብጣዕሚ ሓደገኛ ሰብ ዝበሃል እዩ ኢሎሞ። ከምዚ ወልፊ ዘለዎ፣ ከምዚ ሓሺሽ ዘዘዋውር፣ ንሰባት ዘበላሹ ዓይነት ሰብ ኮይኑ እዩ ተረኺቡ ማለት እዩ። በዚ ምኽንያት ድማ መንግስቲ ንሓደ ዓመት ዝኣክል እዩ ኣሲርዎ ዘሎ። ሕጂ ከውፅኦ ድዩ ኣየውፅኦን ሓቢርና ንሪኦ ኢና ማለት እዩ። ግን ፌቨን ሳህለ እዚ ኩሉ ተደራሪብዋ ናይ ሰላም ሰላም ናይ ቻናል ተኸታተልቲ፣ እቲ ሓበሬታ ከም ትሰምዕዎ ኣለኹም እዩ። ከምዚ ዓይነት ዜናታት እናወፅኦም ዝርከቡ ኣማኑኤል ሞደሻ ኣብዚ ሰዓት ተኣሲሩ እዩ እንዳተባሃለ ዝርከብ። ነገር ተፈፂሙ ዘሎ ከምኡ እውን እስካብ ሕዚ ምንም ማለት ዝተረጋገፀ ወይም ድማ ናብ ሓቂ ዝበፅሐ ነገር የለን። ማለት ከም ዜናታት ሓበሬታታት እዮም ዘለዉ፣ ኣሉባልታ እዮም ዘለዉ። ሓድሽ ነገር እንተወፂኡ ወይም ድማ ሓቂ ኦፊሻል ዝኾነ ነገር እንተሃልዩ ሒዝናልኩም ክንቀርብ ኢና። ሓድሽ ነገር እንተሃልዩ እውን ከምኡ እውን ስደዱልና ኢኹም ብውሽጢ። የቐንየለይ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።